سلام زخبركم تخاتاتلتنا كما يتعلو مباركس نايس ساعة زيناتات حيزة متأكم اللخو مجمر تاقن أرئيست زينا وحدنا عسر تربعة أبالات قزياو محدار تقراي كاب سلطانم آدس كيلو كام وزي تدما كجلا قزياو محدار كلل تقراي أورس الدكتور دبرتين قبر ميكال سمرح كجلا واحد حقا وسقم تخوصد مخانون مقلتي أوت إلام قال مخلنياتات سقطة ناي بريزيدنت سهل ورق الزودي تقاليتون بريزيدنت إثيوبيا سهل ورق الزودي كاب سلطانا وريدا بتاية أزك أسلاسي دما تتاكيام بإسرائيل عطق بزفت تخسي بوليس تغتيلان قالوا دما قوسيلو من قالوا تنزبل زيانات حزنا متنحكم لنا سناي مكتتال واحد نعسر تربعة أبالات كزيوم محدار تقراي كاب سلطانو مادس كيلو أتي لومي شوعات تقم تغلتاشن إسران أربعتن زوات مقلت هزبا ويانا حرن التقراي أبتحتي كابينا كزيوم محدار تقراين زوباتات متقرية مرحان مقبار سبلا أجندا خوينو نبريزيدنت أتي كزيوم محدار حويسو عسر تربعة أبالات كاب سلطانو كم زلسكلم أفليت اللوم مقلت واحد نبريزيدنت كزيوم محدار بمن كم زتكوم سمنجست فدرال كزرار بلوم خون كفلت انكلو نخلت عسر سلست أبالات كابينة كزيوم محدار ግን ድሮ መተካቶም ወቃው ገይርዎሎም እቲ ዝወፀ መምርሒ ንምክትል ፕሬዚደንት ግዝያዊ ምሕዳር ትግራይ ዝኾነ ሌተናንት ጀነራል ታደሰ ወረደ ኣይተንከፈናሎም ብዛዕባ እቲ ኣብ ግዝያዊ ምሕዳር ትግራይ ዝለዓል ጽልዋን እጃምን ዘለዎ ሓላፊ ዲሞክራታይዜሽን ተካላዊ ኣሰራርሓን እቲ ግዝያዊ ምሕዳር ሌተናንት ጀነራል ጻድቃን ገብረትንሳኤ ዝተዋህበ ዝኾነ ሪቶ የለን وجلا جزياو محدار كل التقراي برسم دكتور دبرتين قبل ميكال زمرح وجلا هو حد حق او سقم تخوسد مخانو ما قلتي او تيوم لومي شوعات تقم تخلتشان اسران أربعة حدة ساعات دحلت به واحد زوت مقلت موقد ابالات كابيني جزياو محدار تقراي وقعو كبر ملسي يقول لهم التقبر ملسي وجلا هو حتى برسو الوا خمس فتم دحر مخصاص حق او زبولو سقمتي كم زوسد افليتم تمقلت وسيخو تعقستنا خم فرحة قطير دحر مبال بزو سانين سعب كسرة واحد تحت مخانو داكيمو أنا تسيروم بريزيدنت إثيوبيا سهل ورق زودة كاب سلطانة وريدا بتاية أزك سلاسي تتكيا بريزيدنت إثيوبيا سهل ورق زودة كاب سلطانة وريدا أب كنداد ما تاية أزك سلاسي بوكالت حزبن بيت مخرف فدريشن بريزيدنت تهاجر كوين تمريتهم أمباسادور تاية كاب مفارق زحلفة عامد سلاسات درخل التشن عصر تشدشن عامد تمرت جز جميرو منستر قديات وزا خوين تسيمو خمزة حيف اللات نزحلفوش دشت عامتات بريزيدنت خوين زقلقلت سهل ورق زودة أب تترخيبا سلطانة تحمشاي بريزيدنت ኢትዮጵያ ኮይኑ ዝተመዘዘ ሚኒስተር ታየ ኣጽቀ ስላሴ ኣረኪባላ እዚ ሃንደበት ዝተኸስተ ፖለቲካዊ ምዕባለ ነቲ ኣብ ዝሓለፈ መዓልትታት እታ ፕሬዚደንት ነበር ዘተንባሃቶ ግን ዘይደርጉ ሓቶ መልእኽቲ ዘካሃደ ኮይኑሎም ሳህለ ወርቂ ዘውዴ ቀዳማይ ሚኒስተር አብይ ኣሕመድ ስልጣን ድሕሪ መሓዙ ናብ ፕሬዚደንትነት መንግስቲ ፌደራል ምምጻእ ይፍለጥ ንሳ ፕሬዚደንት እቲ ሃገር ብምዃን ናብ ስልጣን ኣብ ዝደየበትሉ እዋን እቲ ሓላፍነት ኣገዳስነት ዘለዎ ስልጣን ኣይኮነን ዝብል ግምት ዝሃቡ ነይሮም እንተኾነ ግን ምልክት ሃገር ብምዃን ከም መጠን ጓል ኣንስተይትን ኣገደስቲ ዕማማት ክትፍጽም እትኽእለሉ ዕድል ከም ዝህሉ تسفاز قبرو أي تسانون بريزيدنت سهل ورق بغدام إسران حموشان مسكرم كلتشان أسر شوعتان هم تمرت كيز نقل خفالات قد مدار في فرود دمتاو محمود أحمد بمتكاس ساب إكس زرق حتى زينو ترمى الأختي نتتقمت محبرة ومرة خبيتات كزرار بقانيوم كاب قد متادر في زوت حسابات المدام دمتان تا بريزيدنت قر كم زبلا كمون اتخدلون اتواتقلون كم زت أفعنا زد ما مرسا سقطا خمز خاني ملكت أما مدام دمتان يتحد سير صحفا خا نزينا يسقطا عمرات حد عمد كم زفتنو تيا قليتام يخون برس قطعت مر زجدت زقط خبينا الشنخ كم زقات أمان انتهي مخانون اتامر حي تاجر بنتصور هاي جلسة بي بي سي زرار بوم ستا بريزيدنت نبر قربت زلوم من جتات كم زبلوجن سالو ورق زودي أبز حلو فحيدة عملت بزقات مخانون تحقق ستاي نبرتن عدل سلطان خزازم تراي دم ما خد سبك كم دسان حتى جلسوم كان وحيدة توارح حب على سمبل عوت عدواس ترخبت إذا بريزيدنت تبعل كن حب حبون كن نخور علون زقبان نايب مبال أبتم جيجن الناتز بيزر رجعت تاريخ استفدت أمرلهم قوتات عدواب لأن نتهان ما عليه عزيب لهم قفتات كم تفتصم قليت أنيرام أبز حلفو سلسة عمتات بوزوح نجر تفتسميهم أبز مريت حاو أبل الحاو أتا تصحيح يبلون نصحات استقتلوا بزحات استسددلو نبرت زعنولو دكانستيو زت دفرالو كنتات تجيجننات تفتسملو مريت كرئي كيرنا إنا مبلا يذكر أبز متس عمت ورح لكاتيت 75 عمت أدمى اتملأ تا بريزيدنت أب تاريخ إثيوبيا أمبسادر كوينان كم منغوست مزازا قدام الدكانستيو دبلوماسينياتات حانت خوينا أدخل التقول بايتو
ወከልቲ ህዝቢ ኢትዮጵያ ዘመነ ስራሕ 2017 ዓ.ም ገዝ ንምጅማር ኣብ ዘካየዶ ፈላም መጋባእያ ገዲም ዲፕሎማት ሳህለወርቅ ዘውዴ ዝትክዕ ሓድሽ ፕሬዚደንት መዚዝሎም መሰረት ሕገ መንግስቲ ባይቶ ወከልቲ ህዝቢ ንፕሬዚደንትነት ሕፁ ናይ ምሕፃይ ስልጣን ኣሎ። በዚ መሰረት ባይቶ ወከልቲ ህዝቢ ቅድሚ ሕደት ደቃይቅ ኣብ ዕፁ ኣኼባ ኣምባሳደር ታዬ ፕሬዚደንት ክኸውን ከም ዝወሰነ ተፈሊጡሎም። በለ ካብ ምክንያታት ስቕታ ናይ ፕሬዚደንት ሳህለወርቅ ዘውዴ ተገሊጾም። ፕሬዚደንት ሳህለወርቅ ዘውዴ ድሕሪ ዝዘርግሐቶ ጽሑፍ ስቕም ናይ መበለያ ምክንያት ተገሊጾም። ቢቢሲ ፕሬዚደንት ሳህለወርቅ ካብ ስልጣና ክትወርድ መደብ ከም ዘለዋ ዝገልጽ ሓበሬታ ብዝሓለፈ ሰሙን በፂሖ ነይሩ እዩ። ግን ድማ ቅርበት ካብ ዘለዎም ሰባት ምርጋጽ ዝገበሮ ጻዕሪ ኣይተዓወተን። እቲ ዘጠቃዕቶ ጽሑፍን እንተኾነ ካብ ስልጣና ክትለቅቕ ብዛዕባ ምዃና ዘመልክቶ ነገር የለን። ቢቢሲ ድሕርቲ ዝዘርግሐቶ ጽሑፍ ዝፈልጥዎ ነገር እንተሃልዩ ንኽልተ ብቐረባ ዝፈልጥዋ ሰባት ሓቲቱ ንሳቶም ኣብ ዝሃብዎ መልሲ እታ ፕሬዚደንት ኣብ ዝሓለፈ ዓመታት ኣብ ዙርያ ብዝፍጸም ዘሎ ነገራት ብፍላይ ድማ ኣብ ዝተፈላለዩ ከባቢታት እቲ ሃገር ብዝካየድ ዘሎ ሓድሕድ ኩናት ሕጉስቲ ከም ዘይኮነት ካብ ምሕባር ወጻኢ ርግፀኛታት ኮይኖም ክዛረቡ ከም ዘይክእሉ ተዛሪቦም። ንድሕነት ስሙ ክግለጽ ዘይደለየ ሓደ ካብቶም ብቐረባ ዝፈልጥዋ ሰባት ቀዳማይ ሚኒስትር ኣብይ እታ ፕሬዚደንት ኣብ ዝተፈላለዩ ኣጋጣሚታት እተሕልፎም መልእኽትታት ሕጉስ ከም ዘይኮነ ዝሕብር መልእኽቲ ብተዘዋዋሪ መንገዲ ከም ዝበጽሓ ፈልጥ ኢሉ በዚ ምክንያት ድማ እታ ፕሬዚደንት ሕጉስቲ ከም ዘይኮነት ኣብ ባይቶ ወከልቲ ህዝቢ ከምኡውን ካልኦት ውሕዳት ዓመታዊ ፍጻሜታት ድማ ምስ ቀዳማይ ሚኒስተር ካብ ምርኻብ ብዝሰገረ ኣብ መንጎ ክልቲኦም ከም መጠን መራሕቲ ሃገርን መራሒ መንግስትን ጽቡቕ ርክብን ምምኽኻርን ከም ዘየለ ሓቢሩ። ካልእ ነታ ፕሬዚደንት ብቐረባ ዝፈልጣ ሰብ ብወገኑ ኣብ ማሕበራዊ ሚድያ ባዕላ ትጽሕፍ ምዃና ከም ዝፈልጥ ገሊጹ እታ ፕሬዚደንት ቅሬታ ብወግዓ ክትጽሕፍ ዝደለየት ካብ ሶኒ 27 መስከረም 2017 ዓ.ም ገዝ ኣብ ዝካየድ ሓበራዊ ጉባኤ ባይቶታት ወከልቲ ህዝብን ፌደሬሽንን ምስ ተቕርቦ መድረስ ተሓስ ክኾን ከም ዝኽእል ግምቱ ተዛሪቦም። በብዓመቱ ክልቲኦም ባይቶታት ስራሕ ክጅምሩ ከለዉ እታ ፕሬዚደንት ብዛዕባ ሓፈሻዊ ሃገራዊ ኩነታትን ትልሚ መንግስትን መደረ ከም ተቕርብ ይፍለጥ። ቀዳማይ ሚኒስትር ኣብይ ሓዊሱ ላዕለዎት መራሕቲ እቲ ሃገር እታ ፕሬዚደንት ኣብ ዝተፈላለዩ መድረኻት ብዘስማዓቶም መደረታት ሕጉሳት ከም ዘይነበሩ ዘዘኻኽሩ ምንጭታት ቢቢሲ ምናልባሽ ኣብቲ ሎሚ ሶኒ እተቕርቦ መደረ ዘይምርዳእ ተፈጢሩ ክኸውን ከም ዝኽእል እውን ገሊፆም። ኣብቲ ሃገር ንዝተፈጥሮ ፖለቲካዊ ለውጢ ስዒቡ መሰረት ካብ ቀዳማይ ሚኒስትር ኣብይ ዝቐረበሎም ዕድመ ናብ ዝተፈላለዩ ደረጃታት ስልጣን ዝደየቡ ብዙሓት ሰብ ሞያ ኣብ መስርሕ ብዝተፈላለዩ ምክንያታት ካብቲ መድረኽ ይርሕቁ ምህላዎም ይፍለጥ። ፕሬዚደንት ሳህለወርቅ ዘውዴ ጥራይ እያ ተሪፋ ዘላ ምባል ይከኣል። ካብቶም ኣብ ወሰንቲ መዝታት መንግስቲ ጸኒሖም ዝተፈላለዩ ምክንያታት ስልጣኖም ዝለቐቑ ከዓ ከም ኣዳም በርበር ምርጫ ብርቱካን ሜዶቅሳ፣ ፕሬዚደንት ላዕለዋይ ቤት ፍርዲ መዓዛ ኣሸናፍን ኮሚሽነር ሰብኣዊ መሰላት ዳንኤል በቀለን ምጥቃስ ይከኣል። ምዞም ሽመኛታት ናብ መንበረ ስልጣን ዝደየበት ፕሬዚደንት ሳህለወርቅ ድማ ተረኛ ተሰናባቲት ክትኮን ከም እትኽእል ምስኣ ዝሰርሑን ብቐረባ ዝፈልጥዋን ሰባት ይዛረቡ ቀኒዮም እዮም። ኣብ ዝሓለፈ ዓመታት ብፍላይ ምስ ኩናትን ዝፍጸሙ መጥቃዕትታት ብዝተሓዝ ሓዘና ብርቱዕ መንበሩ ቢቢሲ ዝዘራረቦም ብቐረባ ዝፈልጥዋ ሰባት ገሊፆም እዮም። ብፍላይ ምስቲ ኣብ ምኽፋት ባይቶታትን ገለ ዓመታዊ ፍጻሜታትን ጥራይ እትረኽቦ ቀዳማይ ሚኒስትር ዘለዋ ርክብ ከምቲ ትፅቢት ዝግበረሉ ዘይምዃኑ እታ ፕሬዚደንት ኣብ ቤት መንግስቲ ተነፂላ ክትጸንሕን ኣብ መንግስታዊ ጉዳያት ከይትሳተፍን ከም ዝገበራ ሓደ ምንጪ ንቢቢሲ ኣረዲዮም። ኣብ ትግራይ ኣብ ዝተኻየደ ኩናት ብፍላይ ድማ ኣብ ልዕሊ ደቂ ኣንስትዮ ዝወረደ ጉድኣት ኣዝዩ ከም ዘሕዝና ደጋጊማ ከም እተዘራበሉ ዘመልከተ እቲ ምንጪ ብድሕሪኡ እውን ኣብ ክልላት ኦሮምያን ኣምሓራን ዝካየዱ ዘለዉ ግጭታት ከም ዘሻቐልዋ እውን ሓቢሩ። ፕሬዚደንት ሳህለወርቅ ሓደ እዋን ምስ ቴሌቭዥን ኢቢኤስ ኣብ ዝገበረቶ ቃለ መሕተት ሎሚ እትሰርሖም ነገራት ነቲ ኣብ ሙሉእ ሂወታ ዝሃነፀቶ ሞያዊ ተመኩሮኣ ከይፀልዎ ከም እትጥንቀቕ ተዛሪባ ነይራ። ግዜ ፕሬዚደንትነታ በዳሂ እዋን ምዃኑ ብምጥቃስ ኣብ ታሪክ ክዝከር ከለኻ ኢትዮጵያ ከም ዝበለ ሽግራት ክትሓልፍ ከላ ጓል ኣንስተይቲ ፕሬዚደንት ነይራታ ዝብል ገምጋም ምቕረቡ ኣይተርፍን። ግን እንታይ ክገብር ነይሩኒ ዝብል ካልእ ሕቶ እዩ። ግን ከዓ ነዚ እውን ክቕበሎ ኣለኒ ኢላ። ኣብ እስራኤል ዕጡቕ ብዝፈጸመ ተኽሲ ፖሊስ ተቐቲላ ካልኦት ድማ ቆሲሎም። ኣብ ደቡባዊ እስራኤል ከተማ ቤርሸባ ዝተፈጸመ ተኽሲ ሓንቲ ጓል 19 ዓመት ፖሊስ ክትመወትን ከላ ካልኦት 10 ድማ ቆሲሎም ክብሉ ሰብ መዚ እቲ ከባቢ ሓቢሮም። እቲ መጥቃዕቲ ኣብ ማእከላይ መደበር ኣውቶቡስ እታ ከተማ ዝተፈጸመ ኮይኑ ፖሊስ ነቲ ፍጻሜ ግብረ ሽበራዊ መጥቃዕቲ ዝበሎ ኮይኑ እቲ ዕጡቕ ብጥይት ተቐቲሎም። ኣገልግሎት ኣምቡላንስ እስራኤል ን10 በቲ መጥቃዕቲ ዝቆሰሉ ሰባት ይሕክሙ ከም ዘለውን ካብኣቶም ገሊኦም ድማ ብጥይት ከም ዝተወቕዑን ገሊጹሎም። ካብቶም ዝተጎዱ ሓደ
ኣብ ቅርብ ክብድ ዝበለ ኩነታት ከም ዘሎ ዝገለጹ ሓካይም ኣገልግሎት ኣምቡላንስ እትሃገር ካልኦት 4 ድማ ማእከላይ ኩነታት ከም ዘለው ገሊጾም እቶም ግዳያት ናብቲ ኣብ ቀረቦም ዝርከብ ሆስፒታል ሶሮካ ተወሲዶም ኣለው። መባእታዊ መርመራ ፖሊስ ከም ዘመልክቶ ትዕጡቕ ኣብ ውሽጢ ሕደት ትካሊታት በቶም ኣብኡ ዝነበሩ ሓይልታት ጸጥታ ከም ዝተቐትለ ተፈሊጡሎም። ድሕሪ እቲ መጥቃዕቲ መግለጺ ዝሃበት ሚኒስትር መጓዓዝያ እስራኤል ሚሪ ሬጌቭ ስድራቤት ኣሸበርቲ ካብቲ ሃገር ክጥረዙ ጸዊዓ ኣላ። ንሳ ስዕባ ኣብ ምድሪ እስራኤል ዝፍጸም መጥቃዕቲ ንምክልኻል መቕጻዕቲ ዝውሃበሉ ግዜ በፂሕና ኣለና ክትብል ኣብ ኤክስ ጽሒፋ። መራሒ ተቃዋሚ እስራኤል ያየር ላፒድ ብወገኑ ነቲ መጥቃዕቲ ከቢድን ንዕቀት ዝተመልኦን ክብል ዝገለጸ ኮይኑ ኣንጻር ግብረ ሽበራ በርቲዕና ክንሰርሕ ኣለና ክብል ኣብ ኤክስ ጽሒፎም። ኣብ ዝሓለፈ ሰሙን ኣብ ከተማ ተል ኣቪቭ ኣብ ከባቢ ጃፋ ሓደ ዕጡቕ ኣብ ልዕሊ ሰላማውያን ሰባት ብዝኸፈቶ ተኹስን መጥቃዕቲ ካራን 7 ሰባት ከም ዝተቐትሉ ዝዝከር እዩ። ሰበስልጣን እስራኤል ቀዳማይ ዓመት ናይቲ ኩናት ቃዛ ዘስዓበ መጥቃዕቲ ሓማስ ካብ ዝቀራረባት ሒዞም ኣብ መላእ እቲ ሃገር እኹል ጥንቃቐታት ይገብሩ ከም ዘለው ምግላጾም ይፍለጥ። ባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ፍጸም ሓደሽ ዜናታት ምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም